ናይ ፖሊስ ኣዛዚ ፖሊስ ዓጃቢ ኣብ መኪና ገይሩም ናብ ናይቲ ኣውራጃ ቤት ጽሕፈት ኸደ እዚ ኩሉ እንትኸውን ተማሃሮ ናይቲ ቤት ትምህርቲ ዋላ ተኬ ባዕሉ እንታይ ይግበር ከም ዘሎ ምኽንያቱ እንታይ ምዃኑ ፈጽሞ ኣይተረድኡን ኢዳ እኳ ሒዝዋን ዘይፈልጥ ጓል ኣንስተይቲ ኣፍቂርካ ተባሂሉ ክንደዚ ሰሓቦ ጉተቶ መከራ ከጋጥም ኢሉ ፈጽሞ ኣይገመቶን ናብ ናይ ቀኛዝማች ዮሴፍ ቤት ጽሕፈት ምስኣቶም ዮሴፍ ዓይኑ በርበረ መሲሉ ንሱ ድዩ ትውርጋጥ በለም ከከም ዝደልዩ ሓደ ግዜ ብትግርኛ ካልእ ግዜ በአምሓርኛ ወይ በእንግሊዝኛ ይጻረፍ ናይ ቋንቋ ፈላጥ መሲሉ ንኸረይ ይመስለኒ ምስታ ጓለይ እንታይ ኢኖኻ ክትገብር ኢኻ ትሙስምት ዘለኻ በሎ ኩሩኡ ዝገልጸሉ ቃላት ንሓጠሩ ተኬ ነቓጽዩ ኣይፈርሕን ግን ተንጺዎ እንታይ እሞ ኢሉ መለሰ ብትኽክል መልሰለይ ወዲ ሸቃጢት ኢሉ ገዓረ ተኬ መዓንጡ ምንድብ በለ ሓረረ ግን ኣይመለሰን እቲ ናይ ፖሊስ ኣዛዚ ኣብ መንጉ እቱ ኢሉ ተጋሲስኸያ ዶ በለ ፈጺመ ኣይተንከፍክዋን ተወሳኸይ ኢሉ መለሰ ተኬ ተፍቅራ ዶ ኢሉ ተመሊሱ ሓተቶ ህይወቱ ንኸድሕን ኣይፍቅራን ምባል ከም ዘዋፅኦ ተረድእ ንኣይፍቅረኪ እንዳበለ ጸኒሖም ሕዚ ጸገም ሰጋጠመቶ ኣሉ ቀጣን ምባል ድማ ክድዓት ኮይኑ ተሰማዑ ምናልባት ንሳይፍቅሮ የላ እንተኾነት ድማ ዝበኣሰ ክኸውን እዩ ነዝታት ክሳብ ዝሓስብ ቁሩብ ግዜ ወሲዱ ስለ ዝነበረም እቲ ፖሊስ መልስ ኢሉ ኣፋጠጠሉ ተኬ ተኣኒኑ እወይ ፍቅራ እየ እሞ እንታይ እዩ ኣነ ኢሉ ዘረቡ ኸቐጽል እንትብል ዮሴፍ ክጸረ ይኻለ ኣብ ቀዲሙ ዝነበረ መእከብ ሓሙኽሽ ሽጋራ ኣልዒሉ ንተኬ ናብ ገጹ ደርበሉ ባስታር እንታይ እሞ ክትብል ኢሉ ብኣፉ ክሳብ ዝዓፍር በለ ኣውጸለይ ወሲድኻ ኣሰረለይ በሎ ነቲ ሻለቃ ንተኬ እናዳፈአ ወሲዱ ኣብ መደብር ፖሊስ ኣሰሩ ሓደ ክልተ ፖሊሳት ጽጋበኛ መንነቱ ዘይፈልጥ እናበሉ ኣጓጠጥሉ ገለገሊኦም ድማ ዝገበረ ዘይብሉ ቆልዓ እንታይ ገበሩ ይብልዎ ኣለዉ ዝብል ስምዒት ዝነበሮም ይመስል ሰሙን ምስ ተኣሰረም ካብ ትምህርቲ ክባረር ከም ዘለዎ ተወሲኑሉ ተፈትሐም ቀንጠብጠብ ደኣ ይበሃል መን ዘይዓቕሚ ኣፍቅር በሎ ኣብ እምባ ሰራዋት እኮ ዘይዓቕምኻ ምፍቃር እውን ገበን እዩ ቀኛዝማች ሰልጠነ እንተሰልጠነ ቀኛዝማች ምዃኑ ኣይተረፈን ዝመፀን ተመፀ ዓጽሚ ብናይ ሓደ ማንም ወዲ ሸቃሊት ዓጽሚ ኣይመራሕስን ካብ ትምህርቲ ብምብራር ጥራሕ ዝሓለፈሉ እኳ ዝገርም እዩ ኤልሳ ከም ተኬ ናብ ፍርዲ ኣይቀረበትን ኣይተኣሰረትን እንታይ ጌራ ተንኮለኛ ውድድኻ ንገንዘብ ኢሉ እንዳእዩ ኣታሊልዋ ተባሂላ ዝተሓለፈት ግን ኣይተቐዝዐትን ማለት ኣይኮነን ምእንቲ ምስ ተኬ ንኻልኣይ ግዜ ከይትራኸብ ምስ ሓፍታ ናብ ኣዲስ ኣበባ ሓሊፍካ ዝርከብ ሓዳሪ ቤት ትምህርቲ ተላኢኸን እዩ ንኣ ከምዚ ዝገበርዎ ንተኬ እንታይ ከም ዝገብርዎ ስለ ዝተረድኣ ኣቦኣ ነቲ ነገር ካብ ዘልዕለላ ጀሚራ ኣብ ዘየቋርጽ ብኽያት እያ ነይራ ሩት ሓፍታ እውን እንተተፈቅር ከም ዝደገፈታ ኣብ እቲ ብኽያት እውን ትሕግዛ ነይራ ክሳብ መዓዝ እሞ እንታይ ውፅኢት ክህልዎ እዩ እዚ ኩሉ ፈተኹኺ ንናይ ስላሳይ እንታይንን ትርጉም ኣይህበንን ተማሂሩ ክሓልፈለ እዩ ኢለን ዝምነያሉ ዝነበራም ብኸንደይ መከራ ዛዕበዮ ወደን ምስ ጓል ጎይቱ ዘይግበር ገይሩ ባኸኑ ዝተረኸ ምዃኑ እዩ ንምንታይ ወድድኻ ምዃኑ ዘይፈልጥ ንምንታይ ናተይ መከራን ስቃይን ርዩ ናብ ትምህርቱ ጥራሕ ዘየድብ ተፍቅራዶ ምስ ተባሃለ ንምንታይ ኣሉ ዘይብል ንምንታይ ተኬ ተፈትሒ ምስ መጸ ብዙሕ ንምንታያትን ብኽያትን ይጸኒሕዎም እነይ ስላስ ኣይተረድአንን ብፍላይ ድማ ቁሩብ ጸኒሒሉ ረዳኢ እውን ካብ ትምህርቲ ወፂኡ ምስ መጸን ብስሩ ቀሉሉ እየን ኢለን ንዕድለን ረጊመን ዋላ ረዳኢ እውን ደስ ኣይብሉን ግን ንምንታይ ኢሉ ኣይንጸርጸረን ተኬ ብኣጋጣሚ ኸፈቅር ከም ዝኽእል ተፈጥራዊ ሕጊ ምዃኑ ይርዳእ ኣብ እምባ ሰራዋት ዘይዓቕሚ ዘፍቅር ክቕጻዕ እቲ ስርዓት ባዕሉ ዘገድል ምዃኑ ይፈልጥ ይኹን እምበር ሓዉ ኸንቱ ምትረፉ ከይሕዘን ኣይተረፈን ተኬ እውን ብጣዕሚ ሓዚኑ ግፍዕን መከራ ናይቲ ስርዓት ቅድም ኢሉ እውን ክርዶ ጀሚሩ ነይሩ እዩ ኣብ እንግዶ ዝዓርፍ ስለ ዝነበረ ኣፍቂርኻ ተባሂሉ ምስ ተኣሰረን ምስ ተባረረን ግን ክሳዕ ክንደየናይ ፈጺሙ ክጻወር ዘይከኣል ምዃኑ ብግልፂ ተራዩ ዋ ኣረ ኣንታ ሎሚ ሰዓተርናይ ኖኻ እንተይ ቐላኻ በሊዕኻ ኢሎም ከይኣስርና እናበለ ናይቲ ኩነታት ፍጹም ድሕርነት ይገልጽ ግን ተስፋ ኣይቆረፅን ንምንታይ ተስፋ ከም ዘይቆርጽ ዋላ ንባዕሉ እውን ዝርዳ ይመስልን ብቻ መዓልቲ ክጽበ ከም ዘለዎ ይርዳእ
ረዳይ ሓው ስራሕ ክደሊ ምስ ኸደ ንሱ እውን ስራሕ ኣሰብሰብ ክብል ጀሚሩ ነይሩ መምሃርቱ ዝነበረ ሓደ ወዲ ሃብታም ዝገበረ ገይሩ ኣብ ናይ ኣቦኡ መጥሓን መዛነይ ኮይኑ ክሰርሕ ዕድል ረኸበሉ ተኬና መዘነ ንሓፍቱ ንባዕሉን ክኸውን ፈተነ ድሓር ረዳይ እውን መምህር ኮይኑ ምስ መፀም ናብራ ናይ ገዝኦም ክደላደል ጀመረ ተኬ መዛነይ እናሃለዎ እውን ትምህርቲ ያቋረፀን መጽሐፍትና ገዘ ኣብ ገዝኡ ኮይኑ ይምሃር የጽንዕ ረዳይ ሓው እውን ዘጸገሙሉ ይረዶም ረዳይ ብምስጢር ዘንቦ ብጣዕሚ ብዙሕ መጽሐፍቲ ይእክቦ ስለ ዝነበረም ካብታቱን ይፈታትነሉ ፖለቲካዊ ራእዩን ዓብይና በሰለን ይኸይድ እንዳኔ ስላስ ብ65 ዓመተ ምህረት ሓዱሽ ናብራ ሓዱሽ ምዕራፍ ይጅምር ነዚ ንምርጋጽ ክመስል ነዛ ኣረጊት መረብዖም ገዲፎም 3 ክፍሊ ዘለዎ ገዛ ተኻረዩ ካብ ገዝኦም ጀሚሩ ናብሮም ኩሉ ሓዱሽ ኾነ እዚ ኩሉ ላዕልን ታሕትን ንኽልቲኦም ኣሕዋትን ተጋጥሞም እንተሎም ተብለዝ ግን ብዙሕ ገልታዕታዕ ኣይበለትን ኣሕዋታት ዝኽደምደም ኢሎም ዘልያ ነገር ካብ ንባዕሎም ብዝሓሸ የማሉላ ነይሮም ዓብያ ጎርዞ ጓል ምዃና እንትትጅምር ድማ ክልቲኦም ኣሕዋታ ስራሕ ሒዞም ዘድሊ ነገር ብዘተኣማምን ከብዋ ጀሚሮም ነይሮም እዮም ከም እቶም ካልኦት ኣሕዋታ ብዙሕ ናብ ስራሕ ደፋእፋ ኣይትብልን ኣቦዋ ንመልክዕ ኣኳሪእዋ ዘይፈልጥ እናሃለወም ጓልፊት ኣውራሪ ተኽለ ተባሂላ ክትፅዋዕ ደስ ይብላ ንኣሕዋታ እውን ብልባ ቁሩብ ዕብይ ትብለሎም ብድኽነታት ተሓፍር እውን ንሳ ጥራሕ እያ ነይራቶም እዚታት ግን ብዙሕ ገኒኑ ዝረኣይ ነበረን ንኣሕዋታ ነናኣን ትፈቱን ትምእዘዝን እያ ነይራ ብትምህርቲ ግን ብዙሕ ትምስገን ኣይነበረትን እትወድቕ ዳ ኣይነበረትን እምበር ኣተሓላልፈኣስ ብነቀይ ነቀዩ ነይሩ ኣሕዋታ ስራሕ ስለ ዝሓዙላ ድኽነታ ክረኣያ ይኽእልን ከም ሰባ ክትኽደን ክትበልዕ ዘልያ ነገራት ክትረክብ ኪኢላ እያ እዚ እንተተማሊኡላ ድማ ትብለጽ ኻሊእ ማልያ ይግዳን ሓንቲ ናይ ስላስ ዘመስግናላ ጥባይ ግን ነይራቶም ካብ ትምህርታ ንገዛ ካብ ገዛ ናብ ትምህርቲ እምበር ፍቐዱ ወዘንዘን ኣይትብልን ቅንዕ ኢላ እኳ ሰብ ኣይትርኢን እነይ ስላስ ካብ 3 ዝተፈላለዩ ሰባት ዝወለዶኦም ደቀን ዓብዮምለን ክልቲኦም ስራሕ ሒዞም እታ ሓንቲ ድማ ብዘይፀገም እትመሃር ኮይናትለን እኖ 3 ምዙዛት ቆልዑ እኖ 3 ዝተፈላለዩ ጠባይ ዘለዎም ዝተፈላለዩ ዕድል ዘጋጠሞም ቆልዑ ከብዲ ወላዲት ጉራ ምራ ማለት